نحمد الله بخير وصحة وعافية. الله يسلمك. الحمد لله. ሸኽ መሓመድ፣ ሎሚ ክልተ ነገራት ኣለዋና፣ በስ እንሻኣላህ ኣሕፅር ኣቢልና ቅድሚ ሕቶታት ገለ ምጅማሮም ማለት እዩ ኣሕዋት፣ ነዚአን ነገር ክንሪአን። ንሰን ከዓኒ ብዙሕ ግዜ ሰብ ምናልባት ገሊኡ ፈልጦ ገሊኡ እውን ኣይፈልጦ ንኸውን። እታ ቀዳመይቲ العقيدة أهل السنة والجماعة። ዓቂዳ ኣህሉ ሱና ወጀማዓ ክንብል ከለና እንታይ ማለት እዩ? ብዙሕ ሰብ ዘይፈልጦ ኣሎ። ምናልባት ምስቲ ካልእ ዝተፈላለየ ነገር ኮይኑ ዝስምዖ ኣሎ። ብኸመይ ከ ዝፍለይ ምስ ካልኦት? እቲ ዓቂዳ ኣህሉ ሱና ወልጀማዓ ክንብል ከለና እንታይ ማለትና እዩ? ምናልባት ነዚኣ ኣሕፅር ኣቢልና ክንገልፃ እንሻኣላህ። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. እምበኣርከስ ዓቂደት ኣህሉ ሱና ወልጀማዓ እንታይ እዩ ዝበሃል ወይ እንታይ ማለት እዩ እንድሕር ክብል ኮይና፣ ቀንዲ ናይ እስላም መበገሲ፣ ቀንዲ ናይ እስላም መበገሲ ታሽሙ እዩ። እዚ ንሕና ኣስላም ኢና፣ በቲ ሸሃደት ኣን ላ ኢላሃ ኢላላህ ወኣነ ሙሓመድ ረሱሉላህ ንኣምን ኢና። እዚታት እዩ እቲ ጉዳይ ዘሎ። ግን ብድሕሪ ሰይድና ሙሓመድ ዓለይሂ ሰላቱ ወሰላም መንገዲ ምስኣን ምስ ተጀመረ፣ ከምዚ ጉሩቦታት ክወፅእ ምስ ጀመረ፣ ነናቶም ሒዞም፣ ነናቶም ክምህዞ ሒዞም ክመፁ ምስ ጀመሩ፣ ሽዕኡ እቶም ዋናታት ናይ ሓቂ ኣህሉ ሱና ወልጀማዓ ተባሂሎም። ንምንታይ እዮም ከ ኣህሉ ሱና ወልጀማዓ ተባሂሎም? ኣወለን ኣህሉ ሱና ማለት ናይ ሰይድና ሙሓመድ ዓለይሂ ሰላቱ ወሰላም ሱና ዝኽተሉ፣ መንገዲ ናይ ሰይድና ሙሓመድ ዓለይሂ ሰላቱ ወሰላም ወኣሰሩ ዝከታተሉ። ዝኸዱ። ኣልጀማዓ ድማኒ ደይፈላለዩ፣ ሓደ ተኣሽሙ ሓደ ጀማዓ ምዃኖም። ያዕኒ ንሕና ጨናፍር ኣይኮናን፣ ንሕና ሓደ ኣካል ኢና። ሓደ ኣካል ክንከውን ከለና ድማኒ እቲ መምለሲና ወይ እቲ መሰረትና ናይ ሰይድና መሓመድ ዓለይሂ ሰላቱ ወሰላም መንገዲ ዝሓዝና ኢና ኣህሉ ሱና ንበሃል። ሕጂ ዓቂደት ኣህሉ ሱና ወልጀማዓ ክበሃል ከሎ በቲ እምነት ናይ ረብል ዓለሚን ናብ ሰይድና መሓመድ ዓለይሂ ሰላቱ ወሰላም ዘውረዶ፣ በቲ እምነት እቲ ብኡ ምእማን፣ ብኡ ሒዝካ ድማኒ ክሳብ መጨረሽታኻ ምቕጻል ማለት እዩ። ትምህዞ ነገር የብልካን፣ ተጉድሎ ነገር የብልካን፣ ብሓንጎልካ ትርጉም ትህቦ ነገር የብልካን። ትውስኾ ነገር የለን። ትውስኸሉ የለን፣ ተጉድለሉ የለን። ኩሉ በቲ መስመር ዝመጸካ ከምቲ ነቶም ሰሓባ ረዲየላሁ ዓንሁም ንዓኣቶም ደስተውዓቦም ንዓና እውን ከስተውዕበና ክእል እዩ። ሕጂ እቶም ሰሓባ ረዲየላሁ ዓንሁም ንሰይድና መሓመድ ዓለይሂ ሰላቱ ወሰላም በቲ መንገዲ ዘትሓዞም ካብኡ ፈንተት ኣይበሉን። ንዓና ድማ ከምኡ ገይሮም ኣመሓላሊፎምልና። ብድሕሪ እዚ እቲ ታእሹ ምግልባጥ፣ እቲ ምምሃዝ ጀሚሩ፣ ሽዕኡ ፋሕፋሕ ክብል ጀሚሩ። ኣልኣሻዕራ፣ ኣልጀህሚያ፣ ኣልሙዕተዚላ፣ እንታይ ዶ እንታይ ዶ ዝበሃል ከምኡ ወፂኡ፣ ኩሉ ነናቶም ሒዞም ተፍሲራት እንዳሃቡ፣ ትርጉማ እንዳሃቡ፣ እቲ ነገር ካብቲ መንገዱ ኣውፂኦሞ። ስለዚ እዚኦም ሽዑ ሕጂ ካብቲ ዓቂዳ ኣህሉ ሱና ወፂኦም ማለት እዩ? ወፂኦም። ሕጂ ካብቲ ዓቂዳ ናይቲ ናይ ሰይድና መሓመድ ዓለይሂ ሰላቱ ወሰላም ዝገደፎም ካብኡ ካብቲ መስመር ይወፁ ኣለዉ ማለት እዮም። ስለዚ እዚኣቶም ኣህሉ ሱና ወልጀማዓ ተባሂሎም። ኣህሉ ሱና ወልጀማዓ። ስለዚ ንሕና ነቶም ሰሓባ ረዲየላሁ ዓንሁም፣ እሳቶም እዮም ምስ ሰይድና መሓመድ ዓለይሂ ሰላቱ ወሰላም ነይሮም። እቲ ተቐበልዎ፣ ኣክንዲ ከይንቐበሎ፣ ንሕና ላ ካልእ ናይ መሽንካር ጉዳይ ነውፅእ፣ ነምፅእ። ሽዑ እንታይ ኮይኑ ሕጂ? እቲ ነገር ኩሉ ነናቱ ሒዙ፣ ኣነ እየ፣ ኣነ እየ፣ ኣነ እየ ክብል ጀሚሩ። ረብል ዓለሚን ስብሓነ ወተዓላ ድማ እንታይ ኢሉና? وأن هذا صراطي مستقيما فاتبعوه ولا تتبعوا السبل فتفرق بكم عن سبيله. እቲ الصراط المستقيم ፍሉጥ እዩ። ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎም? تركتكم على المحجة البيضاء. ليلها كنهارها لا يزيغ عنها إلا هالك. እቲ ኣነ ዝገድፍኩልኩም ንጹር እዩ። ከም ፀሓይ። ልክዕ ከም ተኣሽሙ ከም ብርሃን ናይ መዓልቲ ብሩህ እዩ። ብኡ ጌርኩም ተበሉ ተኸተሉ። ካብኡ ዝወፅእ ድማኒ እዚ ዝሃለከ ሰብ እዩ። ያኒ ንስኻ እቲ ሰይድና መሓመድ ዓለይሂ ሰላቱ ሰላም ዝበልዎ እቲ ሰሓባ ተቐበሎ ንዑ ነፂግካ ናብ ካልእ ትከይድ ከለኻ እዚ ዝጠፍአ ሰብ ማለት እዩ፣ ኣብ ጥፍኣት ኣትዩ ኣሎ ማለት እዩ። ስለዚ ነዚኦም ኣህል ሱና ወልጀማዓ ተባሃሉ ካልእ ጨንፈር ኣውፂኦም ማለት ኣይኮኑም። ላ ናይቲ ቀንዲ መምርሒ ናቱ ሓበሬታ እዮም ዝህቡኻ ዘለዉ። ዓቂደት ኣህል ሱና ወልጀማዓ፣ ሱነት ነቢ ዓለይሂ ሰላቱ ሰላም ወጀማዓት ልእስላም። ንሕና وأن هذه أمتكم أمة واحدة وأنا ربكم فاعبدون። ንሕና እዚኣ ኡማ ሓንቲ እያ። ላኪን እዚኦም ንበይኖም ወፂኦም፣ እዚኦም ንበይኖም ወፂኦም፣ ኣልኸዋሪጅ ወፂኦም፣ ኣልሙዕተዚላ ወፂኦም፣ ኣልኣሽዓርያ ወፂኦም፣ ኣልጃህሚያ ወፂኦም፣ ኣልሙርጂኣ ወፂኦም፣ እንታይ ዶ ዝበሃል ነናቶም ወፂኦም። እሳቶም ኣብ መንጎኦም ከማን ተቢሎም ስብሓን። እንታይ የረዳእካ እዚ? ነዚኣቶም ኩሎም ኣብ ተኣሽሙ እዮም ዘለዉ፣ ኣብ ضلال እዮም ጥፍኣት ዘለዉ። ኣለዎ ማለት እዩ። እዎ፣ ኣብ መንገዲ ይኮኑ ዘለዉ። እቲ መንገዲ ሰይድና መሓመድ ዓለይሂ ሰላቱ ወሰላም من غير تأويل፣ ላ ተእዊል የብሉ፣ ወላ ምልጋስ የብሉ፣ ወላ ምልዋጥ የብሉ፣ ወላ ምሕዋስ የብሉ። ትኽክልካ ብኡ ጌርካ ሒዝካ ክትከይድ ኣለካ። ከምቲ والله تعالى أعلم። عليكم بسنتي وسنة الخلفاء الراشدين ዝበሎ ማለት። نعم. النبي عليه الصلاة والسلام في حديث العرباض بن سارية رضي الله عنه قال: وعظنا رسول الله صلى الله عليه وسلم موعظة وجلت منها القلوب وذرفت منها العيون. فقلنا: يا رسول الله، كأنها موعظة مودع فأوصنا. قال: أوصيكم بتقوى الله. أوصيكم بتقوى الله. وعليكم بسنتي وعليكم بسنتي وسنة الخلفاء الراشدين المهديين من بعدي، عضوا عليها بالنواجذ، فإنه من يعش منكم فسيرى اختلافا كثيرا. فإنه من يعش منكم፣ እዚኣ እታ ሻሂድ። فإنه من يعش منكم فسيرى اختلافا كثيرا። ብዙሕ ፍልልይ ክረክብ እዩ። ክርኢ እዩ። فعليكم بسنتي وسنة الخلفاء الراشدين المهديين من بعدي، عضوا عليها بالنواجذ ኢሉ ኣጠንቂቕና። ያኒ ብኹርምትኹም ቀጥ ኣቢልኩም ሓዝዋ። ያኒ እቲ ኪናየ እኑ በታ መንገዲ ናይ ዝጸንሓትኩም ናይ ሰይድና መሓመድ ዓለይሂ ሰላቱ ሰላም ነቶም ኣልኹለፋእ ኣራሽዲን በቲ መንሃጅ ናቶም ብኡ ጌርኩም ቀጥ ኢልኩም ቀጥ ኢልኩም ብኡ ሕዙ። ናብቲ እኽትላፋት ዘሎ ኣብኡ ኣይትእተዉ። مع إنه እኽትላፋት ከም ዘሎ ሕጂ ደሓር ከም ዝመጽእ ይገልጹ ኣለዉ ማለት እዮም። طبعا هذا من دلالة النبوة. እዚ ካብቲ ምልክት ናይ ንቡወት ነቢ ዓለይሂ ሰላቱ ወሰላም እዩ። ስለዚ ንሕና ከም ግቡእ ነቲ ልክዕ እቶም ሰሓባ ረዲየላሁ ዓንሁም ዘበሎም ዝኣኸሎም ንዓና እውን ይኣኽለና እዩ። ንምህዘሉ ነገር የብልናን። ባረከላሁ ፊክ ሸኽ መሓመድ። ምናልባት ሕቶ ዘለኩም ሰባት ክትኣትዉ ትኽእሉ ኢኹም። ቅልጥፍ ቅልጥፍ ኢልኩም ማለት እዩ፣ ግዜ ስለ ዘየለ። ሸኽ መሓመድ፣ ምናልባት ከም ካልኣይ ደረጃ ብሕፅር ዝበለ፣ ብፍላይ ድማ ኣብዚ ረመዳን ናይ ጉዳይ ዱዓ ኣሎ። ኣብዚ ረመዳን እዚ ዱዓ እቲ ዓብዪ መሳርሒ እዩ። መዓስ ኢና ክንጥቀመሉ ዘለና? ኣበየናይ ግዜ እዩ ፅቡቕ ዱዓ ክትገብር? እንታይ ከ ዱዓ ክትገብር ዝበልፅ ዝብል ከኒ ብዛዕባ ዱዓ፣ ብፍላይ ድማ ኣብዚ ረመዳን ማለት እዩ። ካብቲ ዓብዪ ተውህብቲ ሂብና ዘሎ ረብል ዓለሚን ስብሓነሁ ወተዓላ፣ ንዕኡ እንድሕር ክንሓቶ ደሊና፣ ኣብ ቅድሚኡ ኮይንና እቲ ኣብ ልብና ዘሎ ዝሃስየና እንድሕር ክንውንዝፎ ደሊና፣ እቲ ሕማምና ንረብል ዓለሚን እንድሕር ክንጠርዕ እንድሕር ደሊና፣ ኣፍ ደገ ናይ ረብል ዓለሚን ክፉት እዩ። ርኢኻ ኣለኻ? ኣብ ኣዱንያ እዞም ነጋውስ ሕጂ እንድሕር ገለ ሽግር ኣለካ ኮይኑ ናብዚ ንጉስ በፂሕካ፣ እቲ ተኣሽሙኻ፣ እቲ ጥርዓንካ ክተብፅሕ ደሊኻ፣ ወይ እቲ ድልየትካ እንድሕር ክተብፅሕ ደሊኻ፣ ይምክን ኣይትበፅሕን ኢኻ። ወላ ተበፂሕካ ከማን ድሕሪ ክንደይ ህውከት፣ ድሕሪ ክንደይ ያኒ ይምኪን ጉቦ ትህብ፣ ይምኪን ክንደይ ተኣሽሙ፣ ያኒ ሰብ ክትደሊ ኢኻ፣ ድሕሪ ክንደይ ይምኪን ትበፅሕ፣ ይምኪን ኣይትበፅሕ። ወበፂሕካ ከማን ይምኪን ግልፅ ኣይብለካን። ግን ረብል ዓለሚን እዚ ፈጣሪ ነዚ ኣዱንያ ኩሉ ዝፈጠሮ ረቡና ስብሓነሁ ወተዓላ፣ እቲ መቃም ናቱ፣ እቲ ዓዘማ ናቱ ደረት ዘይብሉ ኢልካ ኣፍ ደገይ ክፉት እዩ። ኣብ ድደለኻ ግዜ ኣቢልካ ዱዓ ክትገብር ትኽእል ኢኻ። እንድሕር ደሊኻ ኣብ ሰላትካ፣ እንድሕር ደሊኻ ብደይ ሰላትካ ዱዓ ክትገብር ትኽእል ኢኻ። ስለዚ እንታይ ኢልካ? وقال ربكم ادعوني أستجب لكم ኢልካ። وقال ربكم ادعوني أستجب لكم። ዱዓ ግበሩ፣ ኢጃባ ክገብረልኩም ኢልካ። إن الذين يستكبرون عن عبادتي سيدخلون جهنم داخرين። እቲ ትዕቢት ካብ ዒባዳ ናይ ረቢ፣ ካብዚ ዒባደት ዱዓ ዝገብር ድማ ረቢ ልዓለሚን ኣብ ጀሃነም ከእትዎ እዩ። ስለዚ ኢልካ፣ الله يغضب إن تركت سؤاله። ረቢ ልዓለሚን ድሕር ደይትሓቶ ኾንካ يغضب عليك። እንተኾንካ ደይትሓተኒ። ኣነ ኣፍ ደገይ ክፉት እዩ ደሎ። ሸጊርካ ንዓይ ሕተተኒ። ኣክኒ ናብ ሓራም ትኣቱ። ሸጊርካ ኣክኒ ነብስኻ ከይድካ ትሓንቕ ንዓይ ሕተተኒ። ኩሉ ኣነ ክኸፍተልካ ከርህወልካ ክእል እየ። ስለዚ ኢልካ الله يغضب إن تركت سؤاله وبني آدم حين يسأل يغضب። ወዲ ሰብ ከይድካ ንሕብ በጃኻ ገለ ተልካዮ ኣብ ልቡ ይስምዖ፣ ይምኪን ይሓርቕ፣ እንታይ ዲኻ ንዓይ ገለ ብለካ፣ ክንደይ ዘረባ ኣሎ። ሓንሳብ እቕበለካ፣ ደሓር ግን እወ። ስለዚ ኢልካ ረቢ ልዓለሚን ኣብ ደጊኡ ክፉት እዩ ኣብ ድኾነ ሰዓት፣ ኣብ ድኾነ ግዜ። እንድሕር ተብለ ዲኻ ኢድካ ልዕል ኣልካ ዱዓ ግበር። እቲ መልእኽትኻ ናብ ሰማይ ስደዶ። እቲ መልእኽትኻ ኣብዚ መሬት ኮለኻ ናብ ረቢ ልዓለሚን ይበጽሕ እዩ ኢልካ። እዚ ኣብ ኩሉ ግዜ ከምኡ እዩ ኢልካ። ግን ኢልካ ኣብዚ ከምዚ ዝኣመሰለ ወርሒ ፍልይ ዝበለ መልእኽቲ ሰዲድልና ረቢ ልዓለሚን ስብሓነ ወተዓላ። آيات الصيام، يا أيها الذين آمنوا كتب عليكم الصيام ምስ በለና ኣብቲ ናይ መጨረሽታ፣ ምሽ ኣብቲ መጨረሽታ ማእከል ምስ በጽሐ ኢልካ وإذا سألك عبادي عني فإني قريب ኢልካ። እንድሕር ቶም ባሮተይ ሓቲቶምኻ ብኣይ قل ከማን ኣይበሎን። يا محمد قل ኣይበሎን። فإني قريب። ቀጥታ ኣብኡ ከለኻ ብዘይ ምፍልላይ። ዝቐረብኩ እያ ናብኡ። እወ፣ على طول ኢልካ فإني قريب أجيب دعوة الداع إذا دعان። ሕጂ ኢሎምኻ ዑለማ እቲ ዝያዳ ተኣሽሙ ተውህብቲ ኣብዚ ወርሒ እዚ ተዋሂብናዮ ዘለና፣ እኑ ኣብዚ ወርሒ እዚ ዱዓ ትገብሮ ይምኪን ካብ ካልእ ግዜ ዝበለጸ ኮይኑ ክረኣይ ይኽእል እዩ። وإذا سألك عبادي عني። ጹሙ ኢልካ፣ እንድሕር ሓሚምኩም እንድሕር ኣቢልኩም ክተፍጥሩ ትኽእሉ ኢኹም፣ ዳሕራይ ክትቀድዮ ትኽእሉ ኢኹም። ዳሕራይ ولتكملوا العدة ولتكبروا الله على ما هداكم ولعلكم تشكرون ኢልካ። وإذا سألك عبادي عني። ብኣይ እንድሕር ሓቲቶምኻ فإني قريب። ቀረባ እየ። أقرب إلى أحدكم من، يعني من حبل الوريد። ቀረባ እዩ ስብሓነ ወተዓላ። ስለዚ ኢልካ ጥራሕ እስኻ ብስሚላህ ኢልካ ዱዓ ግበር። ስለዚ أمير المؤمنين ዑመር ብን ኸጣብ ረዲየላሁ ዐንሁ እንታይ ይብል ነይሩ? أنا لا أحمل هم إجابة الدعاء። ረቢ ልዓለሚን ኢጃባ ክገብረለይ ድዩ ኣይገብረለይን ኢለ ኣነ ስክፋት የብለይን ኢልካ። ኢልካ ኣነ ስክፋተይ፣ هل أنا أوفق إني أدعو؟ هل ተውፊቅ ይረክብ ካብ ረቢ ልዓለሚን እኒ ኣነ ዱዓ ክገብር? እስኻ ጥራሕ ዱዓ ግበር። وعلى الله الإجابة። ረቢ ልዓለሚን ጥራሕ ኢድካ ይመልሰካን እዩ። ሪኢኻ ኣለኻ? ዱዓ ጌርካ ጥራሕ ኢድካ ኣይትምለስን ኢኻ። ሕጂ ገሊኡ ሰብ ብለካ፣ ኦ፣ እንታይ ደኣ ከመይ ኢልካ ከምኡ ትብል ኣለኻ ብለካ። ክንደይ ዱዓ ዘይገበርና፣ ክንደይ፣ ኦ ኢልካ፣ እዚ ታህዋኽ ኢልካ። ሰይድና መሓመድ ዓለይሂ ሰላም እንታይ ኢሎምና? يستجاب لأحدكم ما لم يعجل ኢልካ። ክህወኽ የብሉን። قالوا كيف يعجل يا رسول الله؟ يقول دعوت فلم يستجب لي። ኣይትታወኽ። ليش ኢልካ? لأنه ኢልካ እቲ ዱዓ ትገብሮ ኣለኻ፣ ቀዳማይ ነገር እቲ ዱዓ ብገዛእ ርእሱ ዒባዳ እዩ። እቲ ዒባዳ ትገብሮ ድማ እንታይ ኣለካ? ኣጅሪ ኣለካ። ኣጅሪ ኣለካ፣ ሓሰናት ኣለካ። ብድሕሪኡ እቲ ሓቲትካዮ ዘለኻ እሱ ናብ ሰለስተ እዩ ዝምቀል። ናብ ሰለስተ ክፋል ይምቀል። ቀዳማይ ኢልካ ሙምኪን እታ ዱዓ ዝገበርካዮ ረቢ ልዓለሚን ይበካ። ቀጥታ በካ። ያ ረብ፣ ከምዚኣ ዝኣመሰለት ማኪና ደልያ ኣለኹ። ረቢ ሃበኒ፣ ረቢ ወፍቐኒ ገዝኣ። ጽባሕ ንጎ ከይድካ ማሻኣላ ገዚእካያ፣ خلاص እስትጃባ መጺካ። እዚ ኢጃባ ክገብረልካ ክእል እዩ ስብሓነ ወተዓላ። ካልኣይ ኢልካ በቲ ዱዓ ትገብሮ ክንደይ መከራ ዝመፀካ ዝነበረ ብኡ ገይሩ ረብል ዓለሚን ዓፂልካ። ምሳይ ኣይንፈልጥን ኢና ንሕና። ንሕና ኣብዚ እዩ ሽግር ዘሎ። ረብል ዓለሚን ክንደይ መከራ ዘይዓፀወልና፣ በስ ንሕና ኣይርዳኣናን እዩ። ካብ ክንደይ ፀገም ወፅእ ካብ ክንደይ ፀገም የውፃእካ፣ ካብ ክንደይ ነገር የጋላግለካ። ሕጂ እስኻ ዱዓ ትገብር፣ ማኪና እዚኣ ደልየ ያ ረቢ ኢልካ ልብኻ ተሃንጢኻ ትገብር። ኢልካ ሙምኪን እዛ ማኪና እዚኣ ተገዚእካያ ብኣ ሕማቕ ሓደጋ ትገብር ወይ ሰብ ትወቅዕ ወይ ድማ እስኻ ብኣ ብድንገት ትመውት። ንዓኻ ሸርያ ማለት እዩ። ሕማቕ እታ ኣሽሙ ረኽበካ። ስለዚ በታ ዱዓ ዝገበርካያ ረብል ዓለሚን ዕፁው የብለልካ። የድፈዑ ዓንከ መክሩሃን ኢልካ፣ የድፈዑ ዓንከ መክሩሃን ኢልካ። ሳልሳይ ኢልካ፣ እዚ ንዓና ኼር እዩ። ረብል ዓለሚን ይፈትወና ስለ ዝኾነ ንዓና ዓብዪ ኼር ኢልካ። የደኺሩሁ ላሁ ለሁ የውም ልቅያማ። ንየውም ልቅያማ የዋህልለልካ። ጠብዓን ንዓና ዝጠቅም በጀካ ረብል ዓለሚን ስለ ዘይፈልጦ ከዋህልለልና ከሎ ንዓና ጠቃሚ ስለ ዝኾነ እዩ ዘዋህልለና። ስለዚ ኢልካ የውም ልቅያማ ክትመፅእ ከለኻ ተረኣኻ ስኒ ደይትፈልጦ ደይ ኣብ ሓሳባትካ ዘይነበረ ሓሰናት ዝፀንሓካ ብምንታይ? በቲ ዱዓ ትገብሮ ነበርካ እዩ። እቲ ትገብሮ ዝነበርካ ዱዓ እዩ ትበሃል ኣሎ ማለት እዩ። ሕጂ ምሽ ገሊኦም ይምኪን ወርሒ ገይረ ዱዓ ገብር ኣለኹ ወላ ሓንቲ ይረኣኹን ኢልካ ኣይትከምኡ ይትበል። ቀፅል። ሊኣኑ እስኻ ኣብ ኼር ኢኻ ዘለኻ። ሩበማ ድሕሪ ወርሒ የብለካ። ረብል ዓለሚን ሓንሳ ሓንሳ እቲ ታሽሙ እቲ ኢጃባ የደንጉዮ ምእንትን ኣፀቢቕካ ዱዓ ክትገብር፣ ኣፀቢቕካ ሓሰናት ክትወስድ፣ ኣፀቢቕካ ናብ ረቢ ክትቀርብ ኢልካ። ሓንሳ ሓንሳ ካብቲ ዝገርም ኢኻ ኣለኻ፣ ካብቲ ዝገርም ኢልካ ረብል ዓለሚን ድምፂ ባሪኡ ንድሕር ክሰምዕ ደልዩ ብገለ ነገር ትንክፍ የብሎ። ሕጂ ምስ ተተንከፈ እቲ ባርያ እንታይ ይኸውን? ያ ረቢ ከምዚ ኢሉ ዱዓ ክገብር ይጀምር። ሽዑ ድምፁ ረብል ዓለሚን ይሰምዖ። ሓኒን ናይቲ ናይ ባሮቱ። ሊኣኑ ረብል ዓለሚን እንታይ ይፈቱ ምስለካ? ኣወለን ብዙሕ ዱዓ ክንገብር። ኣልኢልሓሕ። ኣልኢልሓሕ እንታይ ማለት እዩ? ሕጂ ምሽ ከም ቆልዓ ኢልካ፣ ቆልዓ፣ ንእሽተይ ቆልዓ ነዲኡ ሓለዋት ግዝእለይ ምሽ ይብላ። ይበኪ። እታ ቆልዓ ገለ ትብሎ፣ ኣደ እዮ ግዝእለይ ኢሉ እንዳ ጨጭ ኢሉ ምሽ በኪ። ይደጋግመላ፣ ይምክን 100 ሻዕ ይደጋግመላ። ዳሕራይ ኣብ መጨረሽታ ምስ በኸየ ምስ ኣበለ እንታይ ትኾኖ? ትሽፍቐሉ፣ ትህቦ፣ ትገዝኣሉ። ረብል ዓለሚን፣ ምስ ረብል ዓለሚን ድማ ልክዕ ከም ቆልዓ ምስ ኣዲኡ ክንከውን ኣለና። ብማዕና ኑልሕ ፊ ዱዓ። ነቲ ዱዓ እንዳደጋገምና፣ እንዳደጋገምና፣ ጥራሕ ብጫፍ፣ ብጠረፍ ከለኻ፣ ያ ረብ፣ ኣሚን፣ ማዓ ሰላም። ላ፣ ከምኡ ምስ ረብል ዓለሚን ከምኡ ይከውንን እዩ። ንረብል ዓለሚን ተኣሽሙ ፈቱ እዩ። ኢልሓሕ፣ ብዙሕ ምድግጋም ፈቱ እዩ። ዳሕራይ ኣፀቢቕካ ብልብኻን ብሰውነትካን ክትቀርብ። ምስ ንብዓትካ ተኮይኑ ድማ ብዝያዳ ኣፀቢቕካ ናብ ረብል ዓለሚን ትቐርብ ኣለኻ። ሊኣኑ እንታይ እዩ ደልዩ ዘሎ ረብል ዓለሚን? ናብኡ ክትቀርብ ምእንታን። ናብኡ ክትቀርብ። ኩሉማ ቀሪብካ፣ ኩሉማ እቲ ደረጃ ናህና እንዳለዓለ፣ እንዳለዓለ፣ እንዳለዓለ እዩ ዝኸይድ። ላኪን እንድሕር ዱዓ ዘይንገብር ኮይና፣ እንዳርሓቕና ኢና ንኸይድ ዘለና። ኣብ መንጎናን ኣብ መንጎ ረብል ዓለሚን ስግር ቀላይ ይኸውን ማለት እዩ። ስለዚ ዱዓ ኣገዳሲ ዝኾነ ገለ ገለ ሰባት እውን ኣለዎ፣ ሸኽ መሓመድ፣ ነቲ ዝኑብ ዝገበርዎ፣ እቲ ማዕስያታት ዝገበርዎ፣ እምባእ በዚሑ ስኒ ከመይ ገይሩ ኣላህ ከመይ ገይሩ እዩ ከቕፍረለይ ኢሉ ከዓ ተስፋ ዝቆርፅ ኣለዎ። ቅድሚ ናብኡ መዓኑ ምእታው፣ ኣያት ንሕና ኣሎ። ጠብዓን ኣብዚ ንሕና ክንኣቱ ኮይና ናይ ዱዓ ብዙሕ ተኣሽሙ ድዩ ዘለዎ? ኣብኡታት ከይኣተና ከለና ክንጥንቀቐሉ ዘለና፣ ዝኾነ ዱዓ ኣይኮነን ረብል ዓለሚን ዝቕበሎ። ኣሎ ዱዓ ተቐባልነት ዘይብሉ። ሕጂ ኢልካ ካብኡ መፂኻ፣ ረቢ ኣብ መንጎይን ኣብ መንጎ ኣሕዋተይን ኣቆራርፀና። ካይንራኸብ ድሕሪ ሕጂ ኢልካ፣ هذا ما يجوز. هذا قطيعة رحم. الله عز وجل لا يستجيب داعي القطيعة. ምስ ቀጢዓት ራሒም ኢሉ ዝሓትት ረብል ዓለሚን እስትጃባ ይገብረሉን እዩ። ሓደ። ካልኣይ፣ التعدي في الدعاء ዝተባህለ ካብቲ ዓቐን ዝተፈቐደልና ካብኡ ምሕላፍ ኣሎ። ሕጂ እንታይ ይብለካ ምስለካ ገሊኡ፣ ሕጂ መፂኻ፣ ረቢ ጀና ኣርእየኒ። ሕጂ ክትሪኣ ኣይትኽእልን ኢኻ ጀና። እዚ ተዓዲ ፊ ዱዓ። እንታይ ገሊኡ እንታይ ይብል? ረቢ ጀና ክተእትወኒ ከለኻ ኣብዚ ከምዚ ዝኣመሰለ ኣንጎሎ፣ ከም ዝኣመሰለት ሑርየት ኣልዐይን፣ ከም ዝኣመሰለ ቀስሪ፣ ከምዚ ኢልካ ወስፊ ክትህብ፣ እዚ ተዓዲ ኣብ ዘይምልከተካ ትኣትዎ። እወ፣ እስኻ ያ ረብ፣ እንታይ ኢልካ? تسأل الجنة وتستعيذ من النار። ኣብ ጀና ትረኽቦ ድሓን ረቢ ኣለዎ፣ ዋንኡ እዩ ረቢ ልዓለሚን ስብሓነሁ ወተዓላ። እስኻን መንፈዓትካን እዩ። ላኪን ንረቢ ልዓለሚን ከምዚ ግበረለይ፣ ከምዚ ኢልካ እትወኒ፣ ከምዚ ጌርካ ግበረለይ ክትብል፣ እዚ ተዓዲ ፊ ዱዓ። ስለዚ ከምዛ ከመሰል ኢልካ ሳልሳይ ዓደም ተዓጁል ፊ ዱዓ። ከይድካ ክልተ ሻዕ ሰለስተ ሻዕ ዱዓ ጌርካ፣ ዱዓ ጌርና ዋላ ሓንቲ ረኸብና፣ ካላስ ካልእ ክንፍትን ኢልካ፣ ላ። ምስ ረቢ ልዓለሚን ከምኡ እዩ ኣይበሃልን እዩ። እስኻ ጥራሕ ዱዓ ግበር። ዱዓ ግበር ክሳብ ረቢ ልዓለሚን ኣብ ድብጻሕ ደብጽሓካ። ዋ ኣይትታወኽ፣ ክመጸካ እዩ ኸይር። ከምዚ ዝበልናዮ ረቢ ልዓለሚን ንገሊኡ ካብ እቲ ሕማቕ ግዜኡ ነገር ስለ ዘይኣኸለ የጽንሖ፣ ንገሊኡ ድማ ከዋህልለሉ ስለ ዝደለየ፣ ንገሊኡ ድማ ብዝያዳ ኣጅሪ ምእንታን ክኸስብ። ኣብዚ ስለዚ ተዘይረኸብካዮ ብየውም ልቅያማ ክትረኽቦ ኢኻ። ጠብዓን። ብኸሳራ ኣይትወጽእን ኢኻ። ዱዓ ዝገብር ኸስራን ኣይወጽእን እዩ። ዱዓ ዝገብር ርብሓቱ 100 ብ100 እዩ። ኻላስ ወላ ሓንቲ ሽግር የብሉ። ዳሕራይ ብዛዕባ ናይ፣ ጠብዓን ረቢ ልዓለሚን ንድኾነ ሰብ ወላ ዘንብታት ናይ ዱንያ ኩሉ ደሎ ንሕ ተሰኪሙ ኣብ ሕቑኡ ዱዓ ተገይሩ ረቢ ልዓለሚን ኣየነጽጎን እዩ። ረቢ ልዓለሚን ኣብ ኣፍ ደጊኡ መጺኻ ኪድ። ንሓደ ሰብ፣ ያኒ ምሳሌ ንሓደ ሃብታም እንድሕር ሓደ ሰብ ሓደ ድኻ በዲልዎ፣ እቲ ሃብታም በዲልዎ፣ በደል ከቢድ ዝኾነ በደል በዲልዎ። ሕጂ ኣብ ኣፍ ደገ ናይቲ ሃብታም ተመጺኡ ክቕበሎ ዶ መስለካ? ክሰጎ እዩ ወይ ይምኪን ቦሊስ ክጽውዓሉ እዩ። ወይ ድማ እቶም ሰራሕተኛ ኪዱ ወቕዕዎ ስጎግዎ ክብሎም እዩ። ላኪን ምስ ረቢ ልዓለሚን ከምኡ የለን። ረቢ ልዓለሚን እዚ ኩሉ ዘንብታት ናይ ኣዱንያ ተሰኪምካዮ ኣብ ሕቖኻ እሞ ናብ ረቢ ክትምለስ ደሊኻ ተመጺኻ ኣፍ ደገ ናይ ረቢ ልዓለሚን ክፉት እዩ። ሪኢኻ ኣለኻ? ስለዚ ኢልካ قل يا عبادي الذين أسرفوا على أنفسهم لا تقنطوا من رحمة الله። ክንመጽእ እንዲና ሸኽና ድሓን። ሕጂ ርኢኻ እዚ እንታይ እዩ ደሎ ምስለካ? ሸይጣን ኣብዚ ዓቢ ግደ እዩ ድጻወት። እንታይ ይገብር? እዚ ኩሉ ዘንብታት ተሰኪምካ ስኒ ሕጂ ዱዓ ክትገብር እተኣሽሙ የብልካን ኣይትሓፍርን ይብለካ። ሕጂ ንሕር ነቲ ሸይጣን ንሕር ሰሚዕካዮ ከምኡ ጌርካ ክትቀጽል ኢኻ። ናብ ታህሉካኻ እዩ፣ ከም ምጥፋእካ እዩ። እንድሕር ላ ረቢ ልዓለሚን ንድኾነ ዘንቢ ሳምሓና እዩ ቴልካ ድማኒ ረቢ ልዓለሚን ኣፍ ደጊኡ ክፉት እዩ። ስለዚ ሙሽሪኪን ነይሮም፣ ያኒ ካብ መዲና ርሕቕ ዝበሉ ዝቕመጡ ዝነበሩ። ሕጂ ሰይድና መሓመድ ዓለይሂ ሰላቱ ወሰላም ናብ መዲና ምስ ሃጀሩ ሰሚዖም፣ እዚ ስኒ ተቐባልነት ኣለዎ፣ ያኒ ጽቡቕ እዩ ገለ ሰሚዖም። ሕጂ ኢሎም ንሕና ሲ ምስዚ ኩሉ ዘንብታት ዝገበርናዮ፣ እዚ ኩሉ ሙንከራት ዝገበርናዮ ስኒ እሞ ረቢ ልዓለሚን ክቕበለና ድዩ ኢሉ። ሕጂ ረቢ ልዓለሚን እንታይ ኣውሪዱ? قل يا عبادي الذين أسرفوا على أنفسهم لا تقنطوا من رحمة الله إن الله يغفر الذنوب جميعا إنه هو الغفور الرحيم። ሽዑ ናበይ ኢኻ ተላገስ ምስለካ? ናብ ተውባ። ኣተውባ በቲ ሽሩጥ ናታ እንድሕር ተውባ ኢልካ ረቢ ልዓለሚን ይቕበለካ እዩ። ወዱዓኻ ቀበሎ እዩ ረቢ ልዓለሚን ስብሓነሁ ወተዓላ። ረቢ ልዓለሚን ካብ ኣፍ ደጊኡ ኣይመልሰካን እዩ። ንባሮቱ ኣይመልሶምን እዩ። ስለዚ ማንም ሰብ ዱዓ ገይሩ ረቢ ስፍር ኣይመልሶን እዩ፣ ዜሮ ኣይመልሶን እዩ። ባረከላሁ ፊክ ሸኽ መሓመድ። ምናልባት ሕቶ ዘለኩም ክትሓቱ ትኽእሉ ኢኹም። ክልተ قل للذين كفروا إن ينتهوا يغفر لهم ما قد سلف ኢልካ። قل للذين كفروا إن ينتهوا يغفر لهم ما قد سلف። እዚ ኩሉ ዝገብርዎ ረቢ ልዓለሚን ይኾን። والنبي عليه السلام طبعا ለይስላማይ ሰይድና መሓመድ ዓለይሂ ሰላም እንታይ ይብሉ? ألا تعلم أن الإسلام يجب ما قبله? በል ረቢ ልዓለሚን ነቲ ሰይኣት ዝገበርካዮ ሓሰናት ይቕይረልካ። ሪኢኻ ኣለኻ? ስለዚ ያኒ እቲ መክሰብ ዓላ ኩሉ ሓል መክሰብ መክሰብ እዩ። ስብሓንላህ። ሙሉእ ብሙሉእ እዩ። ረቢ ልዓለሚን እንታይ ይደልየካ? በስ ንዓ ጥራሕ ምጻእ። ወቀልብኻ ጽቡቕ ኮይኑ ክተብል። ክትሃድም ተኾንካ ካብ ረቢ ልዓለሚን ሃዲምካ ናበይ ክትሃድም ኢኻ? ናብ ረቢ ልዓለሚን። نفر منك إليك። እንታይ ማለት እዩ? ነፊሩ ሚንካ፣ ካባኻ ንሃድም እንታይ ማለት እዩ? ካብቲ ዘንብታትና ማለት እዩ። ወኢለይከ፣ ሊኣኑ ነቶም ታኢቢን ትቕበሎም፣ ተውባ ኢልና ድማ ክንመጸካ ኢና ማለት እዩ። ናባኻ ኢና። ኣይዋ። ካልእ ተውባ ዝብለና የለን። ነዓም። ሱብሓነላህ። ስለዚ እስላም ሲ፣ ኣብ እስላም ሕጂ እቲ ደስ ዝብል ነገር፣ ያኒ፣ ኩሉ ነገር፣ ሰሪሕካ ስራሕ ሲ፣ ስእልካ ፋዲ ትምለሰሉ፣ ዚሮ ትምለሰሉ ነገራት የብልካን። ሱብሓነላህ። ኣበደን፣ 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 ኣበደን። ሱብሓነላህ። ኣብ ዲን ኣልእስላም ንሕና ምሽ ከማን ዕሙቕ ኢልና ካይኮና፣ እቲ ጫፍ ጫፉ ደሎ ጥራሕ ተሪኢኻዮ፣ ወላሂ ብዙሕ ኸይር እዩ ደሎ። ረብል ዓለሚን ብዙሕ ኸይር ይቐርብልና ደሎ። ላኪን ንሕና፣ ክንሰርሕ ኣለና። ድዩ፣ ትዕቢት ድዩ፣ ጋፊልና ዲና፣ ኣይንቐርብን ኢና። ወኢላ እቲ ኸይራት ረብል ዓለሚን ቀሪቦ ደሎ፣ ኣብ ሓሳባትካ ይኣትዉ። ኢልካ፣ ኢዛ ሀመ ኣሓዱኩም ብሓሰነትን ፈዓሚለሃ፣ ኩቲበት ለሁ ሓሰና ወልሓሰነቱ ቢዓሽሪ ኣምሳሊሃ። እንድሕር ንያ ጌርካ፣ ሓሰና ክትገብር፣ ያኒ፣ ዓመል ኸይር ክትገብር እሞ ጌርካዮ፣ ኢልካ ሓሰና ኣለካ፣ እታ ሓሰና ድማ 10 እያ። 10 እያ። ብ10 ሕሰበልካ። ወመን ሀመ ቢሓሰነትን ፈለም ያዕመልሃ፣ እወ ንያ ጌርካ ሓሰና ክትገብር፣ ላኪን ኣይገበርካን ኢልካ፣ ኩቲበት ለሁ ሓሰና ኢልካ። ወመን ሀመ ቢሰይኣትን፣ ወመን ሀመ ቢሰይኣትን፣ ሕማቕ ክገብር ኢሉ ነይቱ። ፈለም ያዕመልሃ ኩቲበት ለሁ ሓሰና። ሱብሓነላህ። ሪኢኻ ኣለኻ? በስ ጠብዓን ሊላህ ኢልካ ክትገድፎ ኣለካ። ተጣዒሱ ሓደ ሕማቕ ስራሕ ክሰርሕ ደልዩ፣ በስ ላላ፣ ኣስተግፊሩላህ። እዚ ይትረፈና፣ ኣዑዙ ቢላህ ኢልካ ሓሰና ጽሕፍልካ ረብል ዓለሚን። ሱብሓነላህ። ወመን ሀመ ቢሰይኣትን ፈዓሚለሃ ኩቲበት ለሁ ሰይኣ። ሰይኣ። ዋሕዳ ሰይኣ። ሪኢኻ ኣለኻ? ኣብቲ 10 እዩ ሕጂ ነይሩ፣ ሓንቲ እንድሕር ገይሩስ ብ10። ስለዚ እቲ ኸይራት፣ እቲ በረካት ናይ ረብል ዓለሚን ኣብ ቅድሜና ፋሕ ኢሉ ኣሎ። ጥራሕ ዝሓፍስን ዝእክብን ጥራሕ እዩ ዘድልዮ በስ። ሓንቲ ሱብሓነላህ ትብል፣ ኣላሁ ኣክበር፣ ኩሉ ያኒ ሓሰናት። እዚ ንሕና ከፊትካዮ መወዳእታ የብሉን። ሱብሓነላህ። ባረከላሁ ፊክ ሸኽ መሓመድ። ጠይብ፣ ኣሕዋት ፈሪሖም ኣለዉ ከይሓቱ መስለኒ። ኣብ ምስማዕ ጥራሕ እዮም ዘለዉ። እንሻኣላህ ሕጂ ክመፁና። በስ ሓንቲ ሕቶ እንታይ ኣላ ብዛዕባ ናይ በኻኽ ይብል ሓደ፣ ኣነ ኣዝማ ስለ ዘላትኒ ኣብ ግዜ ረመዳን በኻኽ ወስደ ኢሉ ስፕሬይ ዝገብሮ። ሃል የፍጥር ድዩ ናብ ውሽጢ ስለ ዝኣቱ ዘሎ? ምስኣ ኸዓ እንታይ ይብል፣ ሓደ ሓደ ግዜ እንድሕር በኻኽ ዘይብለይ ማይ ውዑይ እቲ ሃፋ ገይረ እውን ስሕቦ ኢሉ ይኽፈተሉ ማለት እዩ። ሕጂ ሃል እዚአን ከመይ ክንብለን ንኽእል? ወላሂ እዚ ብዙሕ ኺላፍ ኣለዎም ዑለማ። ላኪን ኣነ እንታይ ዝብል ሓንቲ ቃዒዳ ኣላ። ገሊኦም ዑለማ እንታይ ይብሉኻ? እንድሕር እቲ ዝኣቱ ናብ ነብስኻ ብማዕና መግቢ እንድሕር ዘይኮነ ኣየፍጥርን እዮም ዝብሉኻ። ሕጂ ኣለካ ንመራፍእ ኣለካ እንዶ ከምዚ ሙገዚ ዝብልዎ ገምታት ኣሎ እንዶኒ ኢልካ እንድሕር ኣክንዲ መግቢ እንድሕር ዘይኮነ ሽግር የብልካ። እዚ ሕጂ እዚ ትብሎ ዘለኻ እዚ لتوسيع الشعب الهوائية እዩ። ነዚ ኣብ ሳምቡእና ዘሎ ታእሽሙ ንዕኡ ከግፍሖ እዩ። ከም መግቢ ኣይኮነን። ስለዚ ኣነ ምስቶም ኣይፍጥርን እዩ ዝብሉ ምስኣቶም እየ ዝሚሉ። ኣብዛ ናይ ቡኻር ናይ ታእሽሙ ኸኒ ሃፋ ጌርካ። ብነፍስ المعنى እዩ። ምናልባት ማይ ክህልዎ ዶ ክእል ንሱ? ላ ላ ላ። እዚ ርኢኻ ዳኢመን እቲ ዝኣቱ ታእሽሙ እዩ። ከምዚ ከም ንፋስ ዓይነት እዩ። ከምዚ ቡኻር እዩ። ማይ ኣይኮነን። ላኪን ማይ እንድሕር ኣትዩ ላ። ማይ እንድሕር ኣትዩ ኮይኑ፣ ማይ እንድሕር ኣትዩ ኻላስ ዘረባ የብሉ። ካብ ማይ ናብ ሃፋ ስለ ዝተለወጠ እቲ ሃፋ። እወ፣ ንሕና ሃፋ እዩ እዚ። እቲ ሃፋ ድማ ከም ጠብዓን ኣሎ ሸኽ እብን ዑሰይሚን ዓለይሂ ረሕመቱላህ እንታይ ይብል? እዚ ብኹር ርኢኻ? እንድሕር እቲ ትኪ እንድሕር ኣብ ኣፍካ እንድሕር ኣትዩ የፍጥረካ እዩ ዝብል። ላኪን ጠብዓን ኣነ ምስ ንሸኽ እብን ዑሰይሚን ከብለኩም፣ ላኪን ካልኦት ዑለማ እንታይ ይብሉ? እዚ ብማዕና ደይን ታእሽሙ እዩ፣ ከም ቡኻር እዩ። ከም ጨናታት። እዚ ትኪ እዩ። ትኪ ስለ ዝኾነ ድማ ትኪ ድማ ደፍጥር ኣይኮነን ይብሉ። ወላሁ ኣዕለም ያኒ። ጨናታት ብኹሉ ኸኒ? ጨናታት ጨና ምልካይ እዚ ደኣ ቀደም ዝገደፍናዮ። ቀደም ጨና ካይትልከይ፣ ካይተፍጥር ይበሃል ነይሩ። ላ፣ ላ፣ ወላ ሓንቲ። እወ፣ ምስኡ ማለት እዩ፣ ምስቲ እወ፣ እወ። እንታይ ሽሙ እውን ኣሎ ሓደ ሓደ ግዜ። እቲ ናይ ጥፍጣፍ ኣንዋዕ ምናልባት ሓደ ኩሉ ግዜ ኣብ ሃገርና ትዝክር ተኾንካ ጡፍ፣ ጡፍ እናበልካ ኢኻ ትኸይድ። ላ። እዚታት ሕጂ ኣየናይ እዩ እቲ ምእንታን ክፈልጦ እቲ ሰብ? ላ፣ ጥፍጣፍ ኣይፍጥርን እዩ፣ ያ ጀማዓት ኣልኸይር። ጥፍጣፍ ደየ ውሽጥኻ ዘሎ እዩ። በስ ጠብዓን፣ ያኒ፣ ቃሕታ ካብ ታሕቲ ካብ ውሽጢ ዝወፅእ። እሱ እውን ርኢኻ ኣየፍጥርን እዩ፣ ግን ፅቡቕ ኣይኮነን ክትበልዖ ንዑ። ክተውፅኦ ኣለካ። ላኪን ከም ምፍጣር ኣየፍጥረካን እዩ። ኣየፍጥርን እዩ። መወፅ። ዋላ ሓንቲ። ኣብ ሃገርና መወፅ ፅባቅ ካብ ሰዓታት ኣለዎ ይብሉ ሞኒ። ድሕሪ ዓስሪ ክኾን ከሎ ስኒ መወፅ ኣይተብሎ። ድሕሪ ዓስሪ ዋላ ድሕሪ መቕሪብ ኩላ ዋላ ሓንቲ። ፀገም የብሉን። ዋላ ሓንቲ የብሉን። ጠይብ፣ ሓንቲ ሓፍቲ ትብል ኣላ፣ ምናልባት ኣብዚ ናይ ኣዴታታ ዝመፃ ማለት እዩ። ኣብ ረመዳን ግዜ ይኹን ዋላ ኣብ ካልእ እውን ከም ሕቶ ዝመፅእ እንድሕር ደኣኒ ሸውዓተ መዓልቲ ዘይመፀ፣ ብድሕሪኡ እውን ተፀቢየ ነዊሕ ስቕ ኢሉ ይመፅእ ይመፅእ ኣሎ፣ ሓደ 20 መዓልቲ ገለ ገይሩ እንታይ ክገብር ይኽእል? ላ ላ፣ እንታይ እዩ ደሎ ምስለካ፣ ኣብ ናይ ደመል ሓይድ ብዙሕ፣ እቲ ጨናፍሩ ብዙሕ እዩ። ግን ብሓፂሩ ጓል ኣንስተይቲ ትፈልጥ እያ እቲ መዓልትታት ናታ ክንደይ ከም ምዃኑ። ዳኢመን ካብቲ መዓልትታት ናታ እንድሕር ወፂኡ፣ ገሊኦም ዑለማ እንታይ ይብሉኻ? ክልተ መዓልቲ ደሓን ምን ባብ ልእሕትያጥ ትፀንሕ። ብድሕሪኡ ግን ኻላስ እቲ ዝፈስስ ዘሎ ጋሊበን ደም ሓይድ ኣይኮነን፣ ደም እስቲሓዳ እዩ። በቲ ሕብሩ ድማ ክፈልጦ እኽእላ እየን። ብጨንኡን ብሕብሩ። ደሙል ሓይድ ቀይሕ ናብ ፅልሚ ዝቐርብ እዩ። እቲ ደም ልእስቲሓዳ ከምዚ ማሮኒ ከምኡታት እዩ ዝመስል። ስለዚ ደም እስቲሓዳ ተኮይኑ ኣይክልክላን እዩ፣ ላ ካብ ሰላት ዋላ ካብ ፆም። ሪኢኻ? ስለዚ በዚ ኣነ ዳኢመን ነዚአን ኣሓትና እንታይ እዩ ዝብለን? ከምዚ ክጓነፈክ ከሎ ናብ ጠቢበት ኒሳእ ወልዊላዳ ኪዳ። ሊኣኑ እዚ ከምኡ ክኸውን ከሎ ገለ ሽግር ኣለዋ ማለት እዩ። ነዚ ሽግር እዚ ክትዓፅኦ ክትከይድ ኣለዋ። ስቕ ኢላ ብኡ ገይራ ክትቀፅል የብላን። ክሳብ 15 መዓልቲ ዝብል ተኣሽሙ። ላ፣ ክሳብ 15 መዓልቲ ደፅንሕ የብላን። እቲ መዓልትታት ናታ ክንደይ ኩሉ ግዜ እንድሕር ዝኸዳ ኮይኑ። እሞ እሱ እኮ እቲ ዘረባ ኣብቲ ኣንዋዕ ናቱ ማለት እዩ። ስምዓኒ እሞኒ። ዳኢመን ጓል ኣንስተይቲ እቲ መዓልትታት መጀመርታ ክጅምራ ከሎ ትፈልጥ እያ። ብማዕና እዛ ቆልዓ እዚኣ ባሊጋ ጀሚርዋ። እቲ መዓልትታትና ሽዱሽተ መዓልቲ እዩ። ሪኢኻ ኣለኻ? ሕጂ ክንደይ ዓመታት ሽዱሽተ መዓልቲ፣ ሽዱሽተ መዓልቲ፣ ወርሒ፣ ወርሒ ሽዱሽተ መዓልቲ መጻ። في مرة من المرات ሸውዓተ፣ ሸሞንተ፣ ትሽዓተ፣ 10 ቀጺሉ። እዚ ኣብ ካልእ ተኣሽሙ ኣትያ ኣላ ማለት እዩ። ካልእ ጉዳይ ኣትያ ኣሎ። ስለዚ እየ ዝብለካ ኣለኹ፣ ናብ ጠቢበት ኒሳእ ወልዊላደ ተመሊሳ ከም ዝኸውን ኣለኹ። እንታይ እዩ ሽግር? እሳ ኣሎ ነቲ እጥራብ ደውራ ተባሃለ ኣሎ። ሓጎፅጎፅ ናይ ኣብ ዘይግዝኡ ናይ ተኣሽሙ። እወ። ሕጂ ነዚ ኣሎ ኣፋውስ፣ ኣሎ ዕላጅ ድህብኦን ንዕኡ ዘብለለን፣ ተዋዙን ዝገብረለን። ግን እንድሕር ኣብቲ ናይ ዕባዳታት ክንዛረብ ተኮይና፣ እቲ ደም ካብቲ ግዜኡ ሓሊፉ ወፂኡ፣ ክልተ መዓልቲ እሕትያጥ ትወስድ፣ ብድሕሪኡ ተኣሽሙ በቲ ዝበልናዮ ከምቲ ንቡር ትቐፅል ተኣሽሙኣ። ጠይብ፣ ኣብዚ ምናልባት ምስኡ ተተሓሓዘ ነገር፣ ገለ እንታይ ይብላ፣ ኣነ ንሓጂ ኸይድ ስለ ዘለኹ እቲ ደውራ ንኸይመፅእ መድሃኒት ገሊኦም ዑለማ ደሓን ይብሉ። ኣነ ድማ እንታይ ይብል? اترك الأمر على طبيعته። ካብቲ ጠቢዓ ናቱ፣ ካብቲ ተኣሽሙ፣ ካብቲ ተፈጥሮ ናቱ ኣይተውፅዮ። ሊኣኑ እንታይ ኣሎ ምስለካ፣ እዚ ከምዚ ክወስዳ ከለዋ ድሓር ንዝመፅእ ግዜ ሳዕቤን ኣለዎ። የብለለን እዩ፣ እጥራብ ገብረለን እዩ። ስለዚ ሓጅ ትኸዲ ኣለኺ፣ ከምቲ ኒሳእ ነቢ ዓለይሂ ሰላቱ ወሰላም ዝኸድኦ ዝነበራ፣ ከምኡ ዝመፀን ዝነበረ፣ ከምቲ ኣገባብ ዝግበር ከምኡ ገይራ ተብል ትሕጅጅ። ኣብቲ እንድሕር ማካ በፂሓ፣ እሞ ገና ካይጀመረት ኮላ፣ እንድሕር ተኣሽሙ ደም መፂዋ፣ ጠዋፍ ገለ ትገድፎ፣ እቲ ካልእ ሸዓኢር ኣልሓጅ ትገብር፣ ዳሕራይ ምስ ወደአት፣ እቲ ተኣሽሙ፣ እቲ ደውራ ናታ ምስ ወደአ፣ ከይደ ጠዋፍ ትገብር። በስ ብሓፂሩ። ኣማ ናብቲ ተኣሽሙ እታው፣ ገሊኦም ዑለማ ደሓን ይብሉ፣ ወላ ሓንቲ ይብሉ። ላኪን ኣነ፣ ዝኾነ ሰብ ድሓተኒ ከም ማዕዳ እዩ፣ ከም ፈትዋ ኣይኮነን፣ ከም ምምዓድ። ኣነ ብል ላ፣ ከምቲ ሕጂ ኣለዋ ገሊአን ከማን ኣብ ረመዳን። ሕጂ እንታይ ይብላ፣ እቲ ሕቡብ ክንወስድ እሞኒ ምእንትን ሰጥ ኢልና ወርሒ ሙሉእ። ንምንታይ ድዩ ረብል ዓለሚን እቲ ቀዳእ ገይርዎ ዘሎ? ከምዚ ክርከብ ከሎ ኣፍጥራ፣ ዳሕራይ ተርክባሉ ኢኽን፣ ወላ ሓንቲ ሽግር የለን። ወላሁ ተዓላ ኣዕለም። እቲ ጠቢዒ ይበልፅ ማለት። ላ፣ ኣሕሰን። ስለዚ እንታይ እዮም እዞም ተኣሽሙ እዞም ገሊኦም እንታይ እዮም ስምይዎ? ኣዲማእ ኣጠቢዕያ ይብልዎ። እዚ ምን ጠቢዓት ልመርኣ። ያኒ ተሓሪዳ ኣይኮነት ዋላ ተጨንዲሓ ኣይኮነትን። እዚ ረቢ ልዓለሚን ክፈስስ ኢሉ ዝቐደሮ ከው ኢሉ ወፅእ። ንዑ ኣይተሓዞ ማለት እዩ። ኣይዋ። ካልእ ሕማም እውን ኩሉ ነገር ድማ ሓል ኣለዎ። ብኡ ጌራ ትሕጅጅ። ጠይብ፣ ካልእ ሸኽ መሓመድ፣ ኣብ ግዜ ሰባት ገለ ይመርዓዉ ሕጂ ተመራዕዮም ሕፁነት ይሕልፉ ገለ። ሕጂ እንታይ ይብሉ? ንሕና ቁሩብ እስኪ ሓደ 3 ዓመት ትኸውን ክንወልድ የብልናን ኢሎም ናይ መከላኸሊ ናይ ምውላድ ተኣሽሙ ገብሮ ማለት እዩ። ሀል የጁዝ? ወላሂ ኣነ ነዚ ክቕበሎ ኣይክእልን እየ። ኣነ ብልዓክስ እንታይ ይብል፣ ቀልጢፍካ ተወለድካ እዩ ፅቡቕ። ያኒ ኩልማ ቀልጢፍካ ወሊድካ ኩልማ ሕልና ናትካ ኣይደክምን እዩ ኣብ ድመፅእ ዘሎ ግዜ። ከምኡ ጌርካ ገሊኡ ሰብ ሕጂ ምሽ ከምኡ ገብር ን2 ዓመት 3 ዓመት ብል ረቢ ልዓለሚን ማው ጌርካ ድሓን ቀፅል ይብሎ። 5 ዓመት 6 ዓመት ገብር ካይወለደ። ላ። ወላ ትፋወሱ ድሓን ንኣዋርሕ ያኒ ምን ባብ ልስትምታዕ እንቲ ናብ ጥንሲ ኣብ ቆልዓ ከይኣትው ኢሎም ያኒ ኣነ ብል ድሓን ንኸውን ይረኣየኒ ድሓን ሽግር ኣይኮነን። ላኪን ዓመታት ከእጅልዎ ላ ያ ኣኺ፣ ላ። መንገዲ ይኮነን። ወላ እውን ሓደ ሓደ ግዜ ሓደ ክልተ እሞ ይወልዱ ካብኡ ንለውሲ በቃ ይኣኽለና ኢልካ ተኣሽሙ እውን ኣሎ ምስ ዝተተሓዘ ማለት እዩ። ያ ጀማዓት ልኸይር፣ ንሕና ኣነ ዝብል ብቁዕ ምኽንያት ነቲ ናይ ምውላድ መከላኸሊ ቁፅሪ ምውሳን። እንታይ እቲ ብቁዕ ምኽንያት? ምስምዓኒ እሞኒ ንዕኡ ምውሳን ብቁዕ ምኽንያት ክህልው ኣለዎ። ብቁዕ ምኽንያት ድማ እዛ ሰበይቲ እዚኣ ጥንሲ የድክማ እዩ፣ የትዕባ እዩ፣ ትብህደል እያ። እዛ ሰበይቲ እዚኣ ካብ ክልተ ሰለስተ ክትወልድ ኣይትኽእልን እያ። ብሕክምና ደረጃ ተራእዩ። ኣስጋኢ እዩ። እወ፣ ከምኡ ኢልካ ኣሎ ኣለዋ። ገሊአን ሕጂ ብኦፕሬሽን ዝሓርሳ ድሕሪ ሰለስተ ወይ ኣርባዕተ ክወልዳ ኣይክእላን እየን። ማለት ብሕክምና ተረጋጊፀለን እወ፣ እሱ እንዲ እቲ ብቁዕ ምኽንያት እሱ እኳ እዩ። ብቁዕ ምኽንያት፣ እዚ ብቁዕ ምኽንያት። ላኪን ላላ ንሕና ዕግርግር ኣይንደሊና ክልተ ጥራሕ ይኣኽሉና። ላ፣ እዚ ማ ይጁዝ፣ ክልኩል እዩ። ገሊኦም ኣብለካ ኣንሕና እቲ ኢኮኖሚ ናህና ኣይፍቅደልናን እዩ፣ ልዕሊ ክልተ ሰለስተ፣ ልዕሊ ክልተ ወይ ልዕሊ ሓደ ክንወልድ ይብሉኻ። እዚ ናትካ ኣይኮነን። እዚ እቲ ዝውለድ ቆልዓ ርዝቁ ተኸቲቡሉ ኣሎ። ወላ እስኻ ሰበብ ተኾንካ ርዝቁ ኣለዎ፣ እስኻ ኣይኮንካን ትረዝቆ። ስለዚ እዚ በዚ ምኽንያት እዚ ክትመፅእ ካብ ድኽነት ፈሪሕካ ክኸውን የብሉን። እወ። ወላሂ ልሙስተዓን። ባረከላሁ ፊክ። ሕቶ ዘለኩም እስኪ? ሕቶ ኣለኪ እሙ ጀና ትብል ዘለኺ? السلام عليكم. وعليكم السلام ورحمة الله وبركاته. السلام ورحمة الله. كيف الحال؟ معلش، أنا قاعدة أتكلم مش عارفة. أبشري، تفضلي، تفضلي. أوكي. شيخ، أنا أمي وأبوي متوفين، ويعني بحاول إنه أعمل، بس أنا يعني ما بصرف. زوجي هو اللي بيصرف علي، حتى هو اللي بيطلعني. فعايزة أعرف هل إلا تكون يعني من مالي أنا، ولا مثلًا حتى لو كانت من مال زوجي وهو رضيان، يعني هل تعتبر صدقة؟ ተረዲኣትካ እታ ሕቶ? ኣነ ኣብዚ ኢኮ ገብር ኣሎ ናተይ። معلش، ممكن ترفعي صوتك وتعيدي السؤال؟ أوكي. بقول يا شيخنا، أنا أمي وأبويا متوفين. وأنا كل ما أعمل صدقة، بس أعملها ما من مالي أنا، من زوجي، علشان أنا ما أشتغل. جميل. فهو كل ما يطلع لي صدقة يعني راضي، يعني يقول لي: "ده صدقة لأمي." طيب. فهل يجوز كده يعني؟ طيب، لا إشكال في هذا. شوفي، دائمًا نحن، سواء من أموالنا أو من مال غيرنا، الصدقة تجوز. يعني أنا أتصدق عن فلان، لكن أجر الصدقة هذه لفلان، لا بأس، لا إشكال. فأنت الآن ما تشتغلين، لكن زوجك ربنا يجزيه الخير، يعني بيتصدق عن والديك وكأنك أنت اللي تصدقتي. شيء جميل. هذا من حسن العشرة اللي بينك وبين زوجك، وهذا مما يجعل الحياة الزوجية تستمر بشكل يعني مناسب وبشكل جميل. بارك الله في زوجك، جزاك الله خير. جزاكم الله خير. أنا سورية. أهلا وسهلا بك، أهلا وسهلا. جزاكم الله خير. بارك الله الله فيك. يسلمك. طيب، ካልእ ሕቶ ዘለኩም? ጠብዓን እዚ ሕቶ እዚ ዳኢመን እዩ ዝደጋገም። እንታይ ይብሉኻ? ወፍላን፣ ያኒ ሓታ ናይ ሓጅ ከማን። ሕጂ እቲ ሰብ እንታይ እዩ ዝመስሎ? እቲ ሓጅ ክትሕጅጅ እንድሕር ደሊኻ ስኒ ግድን ካብ ገንዘብካ ባዕልኻ ትዒብካ ዘምፀኻዮ ወይ ገለ ናትካ ምልክኻ ክኾን ኣላ፣ ግድን ኣይኮነን። ሕጂ ኣነ ንፍላን እቲ ኣሽሙ ክእለት የብሉን። እሞ ደሓን ኣነ ከፍለልካ እየ፣ ኺድ ሓጅጅ ኢለዮ። ወላ ሓንቲ፣ ما في أي مشكلة። ያኒ እዚ ኸይር እዩ ዝገብር ዘሎ። እስኻ ትትሕጅጅ ዘለኻ፣ ረቢ ኣጅሪ ክተበልካ ትሕጅጅ ኣለኻ። እሱ ዝኸፍለልካ ድማ ረቢ ኣጅሪ ከትበሉ። ስለዚ ወላ ሓንቲ ሽግር የለን፣ ኣብዚ ደሸግር ኣይኮነን ንብለኩም። በርዱ ብተወሳኺ ሕጂ ኣብ ናይ ዘካት ልፍጥር፣ ኣብ ናይ ዘካት ልፍጥር፣ ሕጂ ብቐዳሚ ሓደ እንታይ ኢሉ ሓቲትኒ፣ ደቀይሲ እኹላት እዮም፣ ወሰሪሖም እዮም ዝኣትዉ፣ ናቶም ደሞዝ ኣለዎም፣ ነብሶም ዝኸኣሉ እዮም ኢልካ። እሞ ሕጂ ስኒ ኣነ ድየ ከውፅኣሎም ወላ ናይ ነብሶም እዮም ከውፅኡ? ሕጂ እንታይ ኢና ንብል? እሳቶም ኣብዚ ደረጃ ዝበፂሖሞ ዘለዉ ናይ ነብሶም እዮም ዘውፅኡ። ያኑ እቶት ኣለዎም፣ ነብሶም ክኢሎም እዮም። ግን ኣቦኦም ላ፣ እንታይ ኣለካ ምስለካ፣ ሓንሳ ሓንሳ ሕንቃቐ ናይ ኣቦ ኣብ ሓደ ገዛ ስለ ዘለዉ፣ እዞም ደቀይ ሓደ ስለ ዘለና ኣነ እየ ዘውፃልኩም። ክሳብ ሓዳርኩም ትፍለዩ ኣነ እየ ዘውፃልኩም። ክትተውፀሎም ከ? ወላ ሓንቲ ይኸውን እዩ። ወላ ናይ ዝኾነ ሰብ እውን ከተውፅእ ናይ ዝኾነ ሰብ እውን ከተውፅእ ትኽእል ኢኻ። ዘሸግር ኣይኮነን። ባረከላሁ ፊክ ሸኽ መሓመድ። ካልእ ሕቶ ዘለኩም? ዓንተር ዘማን ሕቶ ኣለካ ትፈደል። عليكم السلام ورحمة الله وبركاته. رمضانكم مبارك. الله يبارك فيك. وددنا لو ها؟ نسأل بس سؤال بس. تفضل. ብትግርኛ ክሓትት ክርድኦ ምእንታን። ወላ ብእንግሊዝ ንሰማዕካ፣ ኣብሽር ኣጆኻ። ሕተት ኣብሽር። ብትግርኛ ጽቡቕ፣ ያኒ ነቲ ካልእ ክሰምዕ ምእንታን። نحن في المملكة السعودية كل ዓመት ዑምራ ውስና ጸገቡ። ሕጂ እቲ ዑምራ ተኸይድናዮ ሲ፣ ንሕና ተውሲ፣ ላ፣ ኣይተረዳእኩኻን፣ ከም ብሓድሽ ድገማ እስኪ። السلام عليكم. ደቂቃ በስ። እስኻ ዕፀው፣ እስኻ። ድገማ፣ ድገማ እቲ ሕቶ። ወይ ኣምሰልካ ወይ ሚት እንተጌርካያ ሽዑ ዝሰማዕካዮ ሽዑ ትኸፍታ፣ ሽዑ ትምልሰሉ። طيب، ماشي. ሕራይ፣ تفضل. أيوة، صوتي مسموع الحين أبو فارس؟ نعم، واضح الآن. أيوة، لأنه كان في صدى من شوي، لأن الأصوات متداخلة. شيخنا، ኣነ እንታይ ይብል ነይረ፣ ኩሉ ዓመት ኣብ ረመዳን ሲ፣ ኣብዚ ኣህል ልኸይር ኣብ ስዑድያ ዘለና ኣብ ሪያድ ባሳት ናፃ ይገብሩ ንርሕላ ንዑምራ። ሕጂ ንኸይድ ኢና ንሕና። ብጥሩሕ እዩ እቲ ጉዳይ። ሕጂ ኣብኡ ሲ ኣጅሪ ሲ፣ ትረኸድና ሲ لنا مأجورين حتى لو كان عندنا إمكانية مثلا مشينا بالمجان هذا، هل مأجورين ولا عشان عندنا برضو يحسب علينا مثلا عشان عندنا مشينا بالمجان وعندنا لازم ندفع فيه؟ እወ፣ ከምዛ ሕጂ ክትሓታ ዝጸንሐት እዛ ሓፍትና፣ ከምኣ እያ ልክዕ። ከምዚ ዝበልኩኻ ሕጂ ዝኾነ ሰብ፣ ሕጂ ሓደ ሃፍታም እንታይ ይብል? ዓመት ዓመት 1000 ሰብ ዑምራ ከግብር እየ ይብለካ። ርኢኻ ኣለኻ? ሕጂ እቶም ዑምራ ዝኸዱ ዘለዉ፣ እቲ ዑምራ ጥራሕ ገንዘብ ምኽፋል ጥራሕ መዓስ ኮይኑ? እቲ ዑምራ፣ እቲ ጠዋፍ ትገብሮ፣ እቲ ሳዒ ትገብሮ፣ እቲ ሰላት ትሰግዶ፣ እዚ ኩሉ እዚ ኣጅሪ እዩ። ርኢኻ ኣለኻ? ሕጂ ኣጅሪ ናትኩም እንሻ ኣላህ ምሉእ ኣጅሪ ኣለኩም። እቲ ተበሩዕ ዝገብር ዘሎ ድማ ጠብዓን ዓቢ ኣጅሪ ኣለዎ። ሊኣኑ ነዞም ሰብ ኩሎም እዚኣቶም ብጥርሑ ወላ እቲ ዑምራ ዝገብር ዘሎ ክእለት ወላ ተሃለዎ፣ ርኢኻ ኣለኻ? ኣጅሪ ኣሎ። ግን እንታይ ኢና ንብል? እቲ ክእለት ዘለዎ ኣብዚኣ ጽብቕቲ ምልክት ክንህብ ምእንታን እቲ ክእለት ዘለዎ ነቲ ክእለት ዘይብሉ ይግደፈሉ። ኣነ ክእለት ከለኒ ላ ኣነ ብናተይ ብገንዘበይ ገይረ ክኸይድ ሓይሽ። ያኒ ኣነ ክእለት ኣለኒ ሽግር የብለይን። ኣለዉ ክንደይ ክእለት ዘይብሎም ድማ እሳቶም ዕድሎም ወስዱ ንዕኦም ዕድል ሃቦም። የብሉ። ግን ከምኡ ተኮይኑ ኸ ላ ላ ኣጅርኻ እንሻ ኣላህ ምሉእ እዩ። وربنا يتقبل من الجميع. ባረከላሁ ፊክ። ሸኽ፣ ምናልባት ናይ መጨረሻ ሕቶ ክንገብራ። ኣቡ ፋርስ ኣለኻ ድያ? እስከ ኣቡ ፋርስ ሕተት። تفضل. እዋ፣ ኣብ ናትካ፣ እዋ። حديث أبو هريرة رضي الله عنه عن الرسول صلى الله عليه وسلم ويقول: ويل للعرب من شر قد اقترب، من فتنة عمياء صماء بكماء، القاعد فيها خير من القائم، والقائم فيها خير من الماشي، والماشي فيها خير من الساعي، ويل للساعي فيها من الله. ما نوع من العمياء الصماء بكماء يا شيخ؟ ما نوع هذه الفتنة، يعني الفتنة الصماء، العمياء الصماء البكماء؟ طيب. أولا እዛ الحديث፣ እዛ ሓዲስ እዚኣ ዘምጻኻያ እታ መጀመርታኣ ምስታ መጨረሽታኣ እንድዒ ኣይትራኸብን እያ መስለኒ። እንድዒ ኣነ ያኒ ኣይዝከርን፣ ላኪን ኣነ ዝፈልጣ ويل للعرب من شر قد اقترب لقد فتح من ردم يأجوج اليوم مثل هذه ኢሉ ሰይድና መሓመድ ዓለይሂ ሰላቱ ወሰላም። ሪኢኻ ኣለኻ? هذا እዚኣ ኣላ። እዛ ትብላ ዘለኻ الفتن، فتن آخر الزمان እንታይ እዩ ዘሎ ምስለካ? እቲ ሓቅን እቲ ባጥልን ክተሓዋወስ ከሎ እዩ እቲ ፊተን። ሽዑኡ ኣብዚ ግዜ እዚ ምስ መን ኢኻ ክትኸይድ ኣይትፈልጥን ኢኻ። ሽዑ ኢልካ ኣብዚ ግዜ፣ ጠብዓን ኣነ ኣሕፂረ እየ ዘብለካ ኣለኹ፣ ግዜ ኣይፍቀደልናን እዩ። ኣብዚ ግዜ እዚ ኢልካ ዝበለፀ الاعتزال፣ ወይ ኣብ ገዛ ኮፍ ኢልካ እቲ ረቢ ልዓለሚን ዝኣዘካ ትፍፅም፣ ወይ ድማ ኢልካ ክመፅእ ግዜ ኣብ ተኣሽሙ ኣብ ልዕሊ ጎቦታት ኣጣል ሒዝካ ኣጣልካ እንዳኸብኮብካ ኣብኡ ካብ ሰብ ምርሓቕ ኣሸካ። لأنه እቲ ግዜ እቲ تدلهم فيه الفتن، تختلط الفتن وتموج كموج البحار، يصبح المؤمن كافرا والكافر مؤمنا، تختلط الأمور. ፈሽዑ እቲ ግዜ እቲ እንድሕር ገለ ክገብር የልካ ላ ኮፍ ተበልካ ሓይሽ፣ ኮፍ ካብ ትብል ድማ ተወፃእካ ሓይሽ። لأنه ሽዑ እንታይ ክትገብር? يعني تحاول أن تخرج بأخف الأضرار. ሪኢኻ ኣለኻ? لأنه እቲ ግዜ እቲ ግዜ ረቢ ይሰልመና። እንሻኣላህ ኣብቲ ግዜ እቲ ካይንርከብ፣ ያኒ ከቢድ ዝኾነ ግዜ እዩ። ላኪን ኣነ እንታይ ትብል ነይረ መስለካ? ከምዚ ዝኣመሰለ ከቢድ ሕቶ እንዲኻ ሓቲትካ፣ ያኒ ኣቐዲምና ተንሓቶ ምእንትን ኣጸቢቕና ዝርዝር። ላኪን እዚ ብሓጺሩ ከምዚ እዩ። لأنه ሕጂ እዚ ግዜ ዘለናዮ፣ ኣብዚ ግዜ ዘለናዮ ላ ኣነ ክዕተዝል እየ ክትብል ኣይትኽእልን ኢኻ። لأنه الحمد لله ሓቂ ዋድሕ እዩ ዘሎ፣ ባጥል ዋድሕ እዩ ዘሎ፣ ኩሉ ንጹር እዩ ዘሎ። ላኪን ክመጽእ ግዜ እቲ ኩነታት ክበላሾ እዩ። ክትፈልጦ ዘይትኽእል እቲ ክትፈልጠሉ ዘይትኽእል ክትሓዋወስ እዩ። ሽዑኡ ብሰላም ክትወፅእ ምንታን ካብዚ ዝኣመሰለ ጉዳይ ካብኡ ክትለቅቕ ኣለካ፣ ክትርሕቕ ኣለካ። طيب، بارك الله فيك ሸኽ መሓመድ። ምናልባት ነዋሕ እዚኣ ብኩሉ ነገር ክትረኣይ ዝግባኣ እንድያ። ናይ መጨረሻ እዚ ናይ ፊተን ኣኽር ዘመን እዩ እዎ ዝዛረብ ዘሎ። እዎ፣ ምናልባት ካልእ ግዜ ተረኺብና ኣብኡ ንኣቱ። ምናልባት ሓንቲ ናይ መጨረሻ ኣላ፣ ሓንቲ ሓፍቲ ተሓት ብዋትስኣፕ ጌራ ዒዳ ዝመፃ ጓል ኣንስተይቲ ሒና ገለ ክትገብር ትኽእል ድያ? እንታይ? ሒና ክትፈሻሽ ከተብል፣ ያኒ ሒና ትገብር ዶ ዒዳ ዘለዋ? ዒዳት ኤሽ? ናይ ተፋቲሓ ስኒ ዶ ኮፍ ትብሎ ግዜ ሕጂ ትሓትት ኣላ። እዚኣ ዋጅብ ክትገብር ኣለዋ። እንታይ ዘሎ ምስለካ? ኣብ ፍትሕ፣ ናይ ፍትሕ ጉዳይ ቀዳመይቲ ወይ ካልኣይቲ ተኮይና ጋሊበን ኣብ ዝበዝሕ ሕጂ ኢልካ ቀዳማይ ነገር ካብ ገዝኣ ክትወፅእ የብላ። ካልኣይ ኩሉ እቲ ትገብሮ ዝነበረት ቅድሚ ምፍታሓ ከም ሰበይቲ ሰይቲ ሰብኣይ ትገብሮ ኣለዋ። ክትሽለም ኣለዋ። ሒኒኣ ክትገብር ኣለዋ። ብልዑ ክትገብረሉ ኣለዋ። መደቀሲኡ ክተንፅፈሉ ኣለዋ። እወ። ሊኣኑ ኢልካ ሕጂ ኣብ ኣውሮፓ እንዲ ተፈላለዮም እዮም ዘለዉ። ንሱ የለን ምስኣ፣ ንሳ በይና ዘላ። እሞ እንታይ ምስቲ ኩነት። ኢልካ ኣነ እቲ እወ። ግቡእ እየ ዝነግረካ ኣለኹ። እወ። እቲ ግቡእ ከምኡ እዩ። ንሕና ብርእስና ኢና ንኸይድ። እወ። ሪኢኻ ኣለኻ? ንሕና ብርእስና ኢና ንኸይድ። ስለዚ ኢልካ ንምንታይ እቲ ሸሪዓ ንምንታይ እዩ ከምዚ ገይርዎ ዘሎ? እወ። ምእንቲ እዛ ሰብ እዚኣ፣ ለሩበማ እሱ ይጠዓስ፣ እወ። ወይ ሩበማ እሳ ትጠዓስ፣ ኣብዚ ፈትረ ንምንታይ ዕዳ ገይሩሎም ረብል ዓለሚን? እወ። ክንጥንቀቕ ዘለና፣ ተፈቲሓ ማለት ሰበይቱ ኣይኮነትን ማለት ኣይኮነን። ማለት እወ። ሲ ኣብ ግዜ ናይ ዕዳ ኮላ፣ እወ። ኣብቲ ግዜ ዕዳ ኮላ ሰበይቱ እያ። እወ። ስለዚ ኢልካ ኣብዚ ግዜ ዕዳ እንድሕር ሞይቱ ትወርሶ እያ። እወ። ኣብዚ ግዜ ዕዳ እንድሕር ሞይታ ይወርሳ እዩ። ሊኣኑ ገና ሰበይቱ ኣብ ዝመቱ እያ ዘላ። እወ። መዓስ እያ ዝብተኽ እዚ? እወ። እቲ ዕዳ ተወዲኡ። እወ። ስለዚ ኣብቲ ግዜ ዕዳ እወ። እዚ ኩሉ ትገብር ኣለዋ። ከምዚ ትብሎ ኣለኻ፣ ተፈላለዮም እዮም ዘለዉ፣ እሳ ንበይና፣ እሱ ንበይኑ እዩ። ሕኒኣ ትግበር ዋላ ገሊኣ ትገብር ከም ድላያ ናታ ጉዳይ እዩ። በስ እወ። ጌጋ እዩ። እወ። ጌጋ እቲ ምፍልላይ እዩ ዝብለካ ኣለኹ። እወ። ላኪን ናይ ሕኛ ናይ ገለ ምግባር ወላ ሓንቲ ጸገም የብሉን። ወላ ሓንቲ የብሉን። ባረከላሁ ፊክ፣ ጀዛከላሁ ኸይረን ሸኽ መሓመድ። እቲ ግዜ እውን ኣኺልና ኣሎ። ኢንሻኣላህ ካልእ ግዜ እውን ንምለሶ። ጽባሕ ሓሙስ ኣለና። ሓሙስ ምናልባት ስፍሕ ዝበለ እውን ክንሪኦ ንኽእል ኢና ሓደ ሓደ ነገራት። ኢንሻኣላህ። እወ፣ ስለዚ ባረከላሁ ፊክ ኣቡ ፋርስ። ጠይብ፣ ባረከላሁ ፊክ። ኣነ በዚ ክዛረብ እየ ኢንሻኣላህ። ናይ ሎሚ መዓልቲ ኢንሻኣላህ በዚ ወዲእና ኣለና። ንዝመጽእ ዘሎ ሰሙን ክንራኸብ ኢና ማለት እዩ። ዝመጽእ ዘሎ ሰሙን ኣይኮነን፣ ጽባሕ ሓሙስ ማለት እዩ። ሓሙስ ኣለና ኢንሻኣላህ። ባረከላሁ ፊኩም። በዚ ወዲእና ኣለና ሎሚ መዓልቲ። ንሸኽ መሓመድ ብጣዕሚ ነመስግኖ። ጀዛከላሁ ኸይረን ሸኽ መሓመድ። حياكم الله إن شاء الله، بارك الله فيكم. السلام عليكم ورحمة الله وبركاته.